لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. كبرات تخطاتلتي مدب تاريخ هوت نبينا محمد صلى الله عليه وسلم أبز خلقاي كفال مدبنا إذن زعبا عندي أرستات حزنا لكم قريبنا لنا. المسلم الناس نبرو سرعات منقستات عرب بأبو البراء، نكسنة يمن بحونا أدهم، نكسنة حراء بأخونا عبد الواسع، جزءات مدر شام جغرافياوي سوريا بحونا إيمان، جزءات حجاز بحونا شفاء، انكتات كوينات ناي فزعان قريشن بحونا إيمان، نقصي زنبرو حلفنتاتن أب زترفوا عرب زنبرو جزءاتات بأبو البراء. سناي مكتتال قدمي إسلام زنبرو سرعاتن منقستاتن أعراب نتي مسممسا إسلام أبا عرب استقلك علي حدش كونتات ممجنزاب. قدمي تنسا إسلام زنبرو مسرعات حقتات منقستات هايمونتاوي عبلتاتن وقناو سمعتاتن مدهساسو أقداسيو. سحاي إسلام أمدر عرب أبزور قتل هوان نا عرب زم حضور زنبرو جزاتي أبكلت مدبات كفيل ناخن ريوم يكال. قداماي أخليل زودي زدفقو نجاوس زياتهم مرحتي زبقوا أنتو خونو بقبر قدا ملو نسانت زينو وروغم. نساتهم كا مرحتي يمن، مرحتي مدرشام، سدرا بيت خلصانن نكسنت هيراهن يوم. كالعاي مرحتي قبيلاتاتن انداتاتن رأسيتات. كابزياتهم اتهم زبزحو لك كم نجاوس أبلع لهزبهم ملو نسانت سلطان مزنتن زنبورن كهونن كلو قل دما نتوم زودي زدفقو نجاوس تأزازنت نبروم. نكسنت وي جزات يمن اتوم بعربنا قوم سبا نتبهلو زتوعو حزبي مدر نجت سبا كابتوم توريات أعراب كوينوم اتوم زت أنتو أحزب إيوم أبقور أبستخيل سند انتوي كعتاتات كم مبل 15 زمن قدم لدت أتحيزوم منباروم يتقاس اتي درزي زبت حال سلطانيهم حيلومن حبتومن أقول عليعون أسفحفيحون كساب 11 كفل زمن قدم لدت مسنحو يفلات زمناتهم كا بزيز سعب قام تخفافيلو كالرأي كأهل هذا كاب شحن 300 كساع 620 قدم لدت أبزي وانزي هاقوروم معينيه بزبل سم تتوعنا برات نقاوسوم مكريب سبا واي سابا يبهالو وانا كتمهم دما سروح تبهال خريبة واي خريبية بزبل سمون تفلت إياه أسرات عناتاتا كاب مقريب 5 كيلومتر نشان نخسي منه ومعراب كاب كتما سنع دما 240 كيلومتر ريحقو يركب أبزي موالزي نتي أبتاريخ يمن عزوز أقداس نتزلو هنت أدقا مقريب كم زفلمو يفلات سبا ويمدري نجست سبا أمانة عبن سفيحن زرق حزن برم بمنبارو أو وشت مدري عربن كابون وزعي جزعتات نبرو إلتا كاب 620 كساع 215 كلمة أبزي موالزي متأوعي سمها قرم سبا ويسابا زبل نبرا قتل نقاو سمكا مكريب بمبال تاريفو نقاو السابا بزبل سمتتك رئيسة كتموهم كاب سروح نام مقريب كيرو أسر فرسراسات انتاويت كتما ماريب كاب سنعة لمبراغ 290 كيلومتر ريحقو يركب سلسته كاب 215 كلمة كساع 300 دحر لدات أبزي زمن زي قبيلة حميار لنكسنت سبا ويسابا وريروم سلازحزو في الماويت حمياريه وي الحمياريه الأولى بزبل سم تفلتات حميار أبكندي ماريب نرضان رئيسة كتموهم قبروا دحيرو إتا رضان اتباهل نبرت كتما زفار تباهلات تتوعت
ሕጂ ዑናታታ ጥቓ ከተማ የሪም ኣብ እምባ ሙደውር ይርከብ ኣሎ። ምንቁልቃሎምን ውድቀቶምን ኣብዚ እዋን እዚ እዩ ዝጅመር። ንግዳዊ ንጥፈታቶም ብዘይ መጠን ወደቐ። ጠንቂ ውድቀቶም ቀዳማይ ኣብ ሰሜናዊ ክፋል ሒጃዝ ግዝኣት ነባጣውያን ወይ አልአንባጥ ብምስፍሕፋሑ። ካልኣይ ሮማውያን ንግብፂ፣ ሶርያን ሰሜን ሒጃዝን ምስ ተቆጻጸሩ ንግዳዊ መስመራት ባሕሪ ባቶም ስለ ዝተዓብለለ። ሳልሳይ ድማ ኣብ መንጎ ቀቢላታት ሓድሕዳዊ ግርጭታትን ኩናትን ብምትንሱ እዩ። በዞም ዝተጠቕሱ ሰለስተ ረቋሒታት ሓድነት ስድራ ቤት ጋሕታን ተበታተነ፣ ናብ ዝተፈላለየ ማእዝናት ከዓ ተሰደዱ። 4 ካብ 300 ድሕሪ ልደት ክሳዕ ኢስላም ናብ የመን ዝኣትወሉ ግዜ። ኣብዚ ዘመን እዚ እታ ሃገር ብዳግማዊት ሕምያርያህ ወይ አልሕምያርያህ ኣተንያ ብዝብል ስም ተፈልጠት። ዘየቋረጽ ህውከትን ሕንፍሽፍሽን ክረኣያ ጀመረ። ንዕኡ ተኸቲሉ ድማ ህዝባዊ ኣድማታት ተለዓዓለ። እቲ ተኣፋፊ ኩነታት ጠንቂ ቀቢላዊ ግርጭታትን ውግኣትን ስለ ዝኾነ ህዝቢ የመን ንግዳማውያን ሓይልታት ተቓልዐ። በዚ ምኽንያት ነቲ ናይ ነዊሕ ዘመን ናጽነቱ ከሰረ። ሮማውያን ንዓደን ወሪሮም ሓዝዋ። ገዛእቲ ምድሪ ሓበሻ ወይ አቢሲናውያን ነዚ ኣብ መንጎ ቀቢላታት ሃምዳንን ሕምያርን ዝነበረ ዕረፍቲ ዘይብሉ ቀቢላዊ ግርጭታት መዝሚዞም ንየመን ክወርዋ ሮማውያን ደገፍዎም። በዚ ኸኣ ብ340 ድሕሪ ልደት ንፈለማ እዋን አቢሲናውያን ንየመን ተቆጻጸሩ። ወራር አቢሲንያ ኣብ የመን ክሳዕ 378 ድሕሪ ልደት ቀጸለ። ብድሕሪኡ የመን ናጽነታ ዳግም ረኸበት። ጸኒሑ ኣብቲ ኣዝዩ ውሩይ ዲጋ መዕሪብ ነቕዓት ክረአ ጀመረ። ኣይዶንጎየን ድማ ኣብ 450 ወይ 451 ዓመተ ልደት እቲ ሓጽቢ ፈሲሱ ነቲ ከባቢ ብማይ ኣዕላቕለቆ። እቲ ፍጻሜ ኣዝዩ ዓቢ ፍጻሜ ብምንባሩ ኣብ ቅዱስ ቁርኣን ተጠቒሱ ንረኽቦ። በቲ ዓለቕለቕ ኣብ የመን ዝነበረ ናይ ነዊሕ መዋእላት ስልጣኔ ብምልኣት ዓነወ። ኣብቲ ዞባ ዝነበሩ ኣሕዛብ እውን ናብ በበይኑ ከባቢታት ተበታተኑ። ብ523 ዓመተ ልደት ዙነዋስ ዝተባህለ ኣይሁዳዊ ንክርስቲያን ነጀራን ኣስገዲዱ ናብ ሃይማኖት ኣይሁድ ንምእታው ሰፊሕ ወፍራ ኣለዓዓለ። ክርስቲያን ነጀራን ንዕላሙ ምስ ነጸግዎ ዓብዪ ሃልሃልቲ ሓዊ ኣብ ዝተናኸሶ መትረብ ወይ አልኡኽዱድ ተወርዊሮም ከም ዝቕፅዑ ገበረ። ቅዱስ ቁርኣን ነዚ ፍጻሜ እዚ ብኸምዚ ዝስዕብ ይጠቕሶ። ቁቲለ ኣስሓቡ ልኡኽዱድ። እቶም ጉድጓድ ኩዒቶም እሳት መሊኦም ንምእመናን ዘቃጽሉ ንጉስን ወተሃደራቱን ካብ ርህራሄ ኣላህ ተሰጉ። ሱረቱል ቡሩጅ። እዚ ፍጻሜ እዚ ንሰዓብቲ ክርስትና ብሓፈሻ ንሃፀያት ሮማ ከዓ ብፍላይ ኣመና ስለ ዘቆጥዐ አቢሲናውያን ኣንጻር ኣዕራብ ክለዓዓሉ ሮማውያን ቀስቀስዎም። ካብኣቶም ዝድለ ኩሉ ዓይነት ድጋፋት ንምግባር ባሕሪ ዝሰግሩለን ጭፍራ መራኽብ ኣዳለውሎም። በዚ ድማ 70,000 ወተሃደራት ምድሪ ሓበሻ መራኽብ ሮማ ተደጊፎም ንባሕሪ ብምስንጣቕ ናብ የመን ኣተዉ። ኣብ ትሕቲ መሪሕነት ኤርያድ ብ525 ዓመተ ልደት የመን ዳግማይ ተወረት። ኤርያድ ንየመን ጎቢጡ ድሕሪ መሓዙ ላዕለዋይ ገዛኢተ ሃገር ኮይኑ ቀጸለ። ይኹን ደኣ እምበር ብ549 ዓመተ ልደት ኣብርሃ ብዝተባሃለ ሓደ ካብ መራሕቲ ሰራዊቱ ተቐንጺሉ ካብ ስልጣኑ ተኣልየ። ኣብርሃ ንንጉስ አቢሲንያ ሓባቢሉ ከም ዝረድየሉ ብምግባር ግዛኢ የመን ኢሉ ንገዛእ ርእሱ ሸየመ። እቲ ንካዕባ ክድምስስ ዝተለዓለ መራሒ የመን እምበኣር እዚ ኣብርሃ እዚ እዩ። ንሱን ሰራዊቱን ከዓ ኣስሓብ አልፊል ወይ ሰብ ሓርማዝ እናተባህሉ ይፍለጡ። ድሕሪቲ ብፍጻሜ ሓርማዝ ተባሂሉ ዝጽዋዕ ታሪኻዊ ኣጋጣሚ መግዛእቲ ዝመረሮም የመናውያን ኣንጻር መራሕቲ አቢሲንያ ዓጠቑ። ዋነ ድማ ብ575 ዓመተ ልደት ብደገፍ ሓይልታት ፋርስ እናተሓገዙ ኣብ ትሕቲ መሪሕነት መዕዲ ካሪብ ቢን ሰይፍ ዙ የዚን አልሕምያ ናጽነቶም መለሱ። ነቲ ነቓልሶም መሪሑ ንወራሪ ሓይሊ አቢሲናውያን ዘባረረሎም መዕዲ ካሪብ ከዓ ንጉሶም ገይሮም ሸየምዎ። መዕዲ ካሪብ ዘገልግልዎን ምስ መጽዓኛታቱ ዝጓዓዙን ደቂ ሓበሻ ምስኡ ኣትሪፉ ብምንባሩ ሓደ መዓልቲ ንሳቶም ቀንጸልዎ። በዚ እቲ ዘውዲ ደፊዩ ንግስነት ዝጨበጠ ስድራ ቤት ዙ የዚን ካብቲ ተወራራሲ ንግስነት ንዘለዓለም ተኸልፈ። ድሕሪ ሞቱ ንጉስ ፋርስ ዝነበረ ኪስራ ንሰንዓ ዘመሓደር ገዛኢ ረቑሑ ኣብ ኮሮሻ ስልጣን ኣቐመጦ። የመን ድማ ግዛኣት ፋርስ ኮይና ቀጸለት።
መራሕቲ ፋርስ ዝተፈላለዩ ኣመሓደርቲ እናመረፁ ንየመን ገዝእዋ። ኣብ መወዳእታ ዝነበረ ፋሪሳዊ መራሒ የመን ባዛን ይበሃል። ባዛን ብ638 ዓመተ ልደት ኢስላም ተቐበለ። መግዛእቲ ፋርስ ኣብ የመን ከዓ ብኡ ኣብቅዐ። ንግስነት ወይ ግዝኣት ሒራህ ካብ ነዊሕ እዋን ኣትሒዙ ሃገረ ፋርስ በቲ ኣብ ሓደ ዘስመሮም መራሒ ማለት ቆሮሽ ዓቢ ካብ 557 ስጋብ 529 ቅድሚ ልደት ትምራሕ ነበረት። ድሕሪ ስምረቶም ከዓ ዓቢ ሓይሊ ስለ ዝኾኑ ንዒራቕን ከባቢኡን ይገዝኡ ነበሩ። 326 ቅድሚ ልደት ኣሌክሳንደር ዓቢ ቀዳማዊ ዳራ ንዝተባህለ ንጉሶም ብሓይሊ ረቲዑ ክሳዕ ዘንበርክኾም ንስልጣኖም ዝደፍር ዝኾነ ሓይሊ ኣይነበረን። ካብኡ ንዳሓር ምድረ ፋርስ ስለ ዝተጓዛዘየ ነጋውስ ጉጅለታት ወይ ጃንዳታት ወይ ሙሉክ ኣጣዋኢፍ ብዝበሃሉ ነገስታት ክመሓደሩ ጀመሩ። እቲ ዝተጓዛዘየ ምሕደራታት ዝነበሮ ዘመን ከዓ ክሳዕ 230 ድሕሪ ልደት ቀጸለ። እዚ ከምዚሉ እንከሎ ቃሕጠናውያን ገለ ክፋል ግዝኣት ዒራቕ ተቆጻጸሩ። ንዓኣቶም ብምኽታል ዓድናናውያን ኣብ መንጎ ኣፍላጋት ጢግሮስን ኤፍራጥስን ዝርከብ ደሴት መሶጶጣምያ ሰፈሩ። ብ226 ድሕሪ ልደት ኣርዳሽር ሃገረ ሳሳናውያን ድሕሪ ምምስራቱ ፋርሳውያን ኣብ ትሕቲ ምርሕነቱ ንፍንጭልጫል ግዝኣታቶም ኣሕቢሮም ኣብ ሓደ ሰመሩ። ሓድነቶም ሓይሊ ስለ ዝኾኖም ኣብ ጎደቦታት ግዝኣቶም ንዝነበሩ ኣዕራብ ተቓሊሶም ሰዓርዎም። ክንዲ ዝኾነ ቀቢላ ቁዳዓፍ ናብ ምድረሻም ተባረረት። ህዝቢ ሒራህን ኣምባርን ግና ኣብ ትሕቲ ቁፅፅር ፋርሳውያን ኣተዉ። ኣብ ዘመነ ኣርዳሽር ምሕደራ ሒራህ ምድረበዳዊ ከባቢታት ዒራቕ ረቢዓህን ሙዳርን ኣብ ትሕቲ ጀዚማህ ኣልወዳሕ ነበረ። ኣርዳሽር ንኣዕራብ ብቐጥታ ክገዝኦምን ኣብ ዶባት ግዝኣቱ ንዘካይድዎ መጥቃዕትታት ክከላኸል ከም ዘይክእልን ተገንዘበ። ስለ ዝኾነ ካብኣቶም ኣብ ቀቢልኡ ደገፍ ሓይልን ተሰማዕነትን ዘለዎ ሰብ ንጉስ ገይሩ ክምዝዝ ወሰነ። ጀዚማህ ኣልወዳሕ እምበኣር ኣርዳሽር ዝመዘዞ ንጉስ እዩ። በዚ ብልሓት እዚ ነቶም ብተዘዋዋሪ ዝገዝኦም ኣዕራብ ኣንጻር እቶም ቅሳነት ዝኸልእዎ ነጋውስ ቢዛንቲዩም ንምቅላስ ክጥቀመሎም ከም ዝኽእል እውን ኣስተውዓለ። ብተመሳሳሊ ዒራቃውያን ኣዕራብ ነቶም ኣብ ትሕቲ ቁፅፅር ቢዛንቲዩም ዝነበሩ ኣዕራብ ምድረሻም ክገጥምሉ ከም ዝኽእሉ ኣመነ። ይኹን ደኣ እምበር ኣብ ትሕቲ ንጉስ ሒራህ እትእለ ሓንቲ ፋርሳዊት ቦጠሎኒ ክትህሉ ወሰነ። እዛ ቦጠሎኒ እዚኣ ካብ በደው ኣዕራብን ካልኦትን ንዝቀላቐል ተቃውሞታት እትጭፍለቕ ቦጠሎኒ እያ። ጀዚማህ ንመምርሒታት ኣዛዚኡ ኣርዳሽር እናተግበረ ክገዝእ ድሕሪ ምጽናሕ ብ268 ዓመተ ልደት ሞተ። ድሕሪ ሞት ጀዚማህ ኣብ ዘመነ ኪስራ ሰቡር ቢን ኣርዳሽር ዓምር ቢን ዓዲ ቢን ናስር ኣልለኺሚ ካብ 268 ክሳብ 288 ዓመተ ልደት መራሒ ሒራህን ኣምባርን ነበረ። ንዕኡ ዝተክኡ ለኸማውያን ነጋውስ ኣልለኸሚዩን ንሒራህ እናገዝኡ ነዊሕ ጸንሑ። ኣብ መወዳእታ ግና ቐባዝ ቢን ፈይሩዝ ንሒራህ ከም መሓድር ብፋርሳውያን ገዛእቲ ተመዘዘ። ኣብ ዘመን ቐባዝ ድማ እዩ እቲ ኣብ ታሪኽ ማዝዳክ እናተባህለ ዝፍለጥ ሰብ ዝተንስአ። ንሱ ኣብ ማሕበራዊ ዝምድናታት ፓሉልነት ወይ ቀይዲ በተኽነት ዝጉስጉስ ኣስተምህሮታት ከስፋሕፍሕ ጀመረ። ንጉስ ቐባዝን ኣብ ትሕቲ ምሕደርኡ ዝነበሩ ኣካላትን ንሃይማኖት መዝዳክ ተቐበሉ። ንጉስ ሒራህ ኣልሙንዚር ቢን ማኡስ ሰማእ ካብ 512 ስጋብ 554 ድሕሪ ልደት ንኣስተምህሮታት ማዝዳክ ክቕበል ንጉስ ቐባዝ ዓደሞ። እንተኾነ ንጉስ ሒራህ ንክብሩ ከም ዝትንክፍ ብምጥቃስ ነቲ ርኹስ እምነት ከም ዘይቅበሎ ብምግላጹ ቐባዝ ካብ ስልጣኑ ኣባረሮ። ኣብ ክንድኡ ነቲ ብዕሉክ ማዝዳካዊ ሰረተ እምነት ዝተቐበለ
ሓሪስ ቢን ዓምር ቢን ሓጅር አልኪንዲ ተክኦ። ኪስራ አንሸይሩዋን ካብ 531 ክሳብ 578 ድሕሪ ልደት ንቓባዝ ተኪኡ ኣብ ስልጣን ደይበ። ንሱ ኣብ ፍልስፍና ማዝዳክ ሕሉፍ ጽልኣት ስለ ዝነበሮ ንማዝዳክን ሓያለ ካብ ሰዓብቱን ብሞት ቀጽዐ። ነቲ ካብ ስልጣኑ ዝተባረረ ሙንዚር ከዓ ከም ንጉስ ሒራህ ኮይኑ ክቕጽል ዳግም ናብ ቁረሻ ስልጣኑ ሰቐሎ። ሓሪስ ተታሒዙ ናብ ፍርዲ ክቐርቡውን ኣዘዘ። ይኹን ዳ እምበር ሓሪስ ሃዲሙ ኣብ ቀቢላ አልከልብ ተዓቂቡ ስለ ዝነበረ ክትሓዝ ኣይተኻእለን። ክሳዕ ሞቱ ድማ ኣብኡ ጸንሐ። ደቂ አልሙንዚር ቢን ማኡሰማ ነቲ ብቡራኬ ንጉስ ፋርስ ዝጨበጥዎ ንግስነት ዓቂቦም እናተተኻኽኡ ነዊሕ ቀጸሉ። ኣብ ዘመነ ንጉስ አንዑማን ቢን አልሙንዚር ግና ነገራት ተቐያየሩ። ዘይድ ቢን ዓዲ አልዓባዲ ኮነ ኢሉ አንጻር አንዑማን ተቐነታት ስለ ዘስፋሕፈሐ ንጉስ ፋርስ ብኡኡ ተቖጢዑ ናብ ቤተ መንግስቱ ጸውዖ። አንዑማን ናብ ንጉስ ፋርስ ቅድሚ ምኻዱ ተሓቢኡ ናብ መራሒ ቀቢላ ሸይባን ሃኒ ቢን መስዑድ ብምኻድ ስድራ ቤቱን ሃብትን ክሕልወሉ ኣረከቦ። ብድሕሪ እዚ ብቐጥታ ናብ ንጉስ ፋርስ ከይዱ ኣብ ቅድሚኡ ደው በለ። እቲ ንጉስ ብዘይውልውል ናብ ማሕቦስ ዳጎኖ። ክሳዕ ዝመውት ድማ ካብ ቤት ማእሰርቲ ኣይወፀአን። ንጉስ ኪስራ ኣብ ክንዲ አንዑማን ንኢያስ ቢን ቁበይሳህ ኣጣኢ ንጉስ ሒራህ ገይሩ ሸዮሞ። ኢያስ ንሃኒ ቢን መስዑድ እቲ አንዑማን ብሕድሪ ዝገደፈሉ ነገራት ናብ ንጉስ ኪስራ ንከረክቦ ክሕብሮ ተኣዘዘ። ሃኒ ፍጹም ከም ዘይረክቦ ምስ ኣፍለጠ እቲ ፋርሳዊ ንጉስ ብዘይ መጠን ተቖጢዑ አንጻር ዓረባዊት ቀቢላ በኑ ሸይባን ኩናት ተኣወጀ። ኣብ ትሕቲ መርሒነት ንጉስ ኢያስ ወተሃደራቱን ተዋጋእቲ ሓይልታቱን ኣኽቲቱ ንውግእ ተላዓለ። እዚ ቃር ተባሂሉ ኣብ ዝፍለጥ ቦታ ኣብ መንጎ ኣዕራብን ፋርሳውያንን ከቢድ ኩናት ተኻየደ። ቀቢላ በኑ ሸይባን ምስ ሓይልታት ፋርስ ገጢማ ብዘደንቕ ኩነታት ሰዓረቶም። እዚ ፍጻሜ እዚ ኣዕራብ አንጻር ዓረብ ዘይኮኑ ወይ አልዓጀም ሓይልታት ገጢሞም ዝሰዓሩሉ ቀዳማይ ታሪኻዊ ኣጋጣሚ እዩ። እዚ ኩናት እዚ ድሕሪ ልደት ነቢ ሙሐመድ ሰለላሁ ዐለይሂ ወሰለም ነዊሕ ከይጸንሐ ዘጋጠመ ክኸውን ከሎ ድሕሪ ምሽያም ኢያስ ቢን ቁበይሳህ 8 ኣዋርሕ ጸኒሑ ዝተፈጸመ እዩ። ድሕሪ ኢያስ ንጉስ ኪስራ ኣዛድባህ ዝስሙ ሙሉእ ብሙሉእ ፋርሳዊ መንነት ዝነበሮ ሰብ ንጉስ ሒራህ ክኸውን ሸዮሞ። ኣዛድባህ ካብ 614 ስጋብ 631 ዓመተ ልደት ን17 ዓመታት ገዘየ። ብድሕሪ እዚ ብ632 ዓመተ ልደት ስልጣን ሒራህ ናብ ስድራ ቤት ለኸም ተመልሰ። ኣብ ስድራ ቤት ለኸም ብሳጉኡ አልማዕሩር እናተባህለ ዝጽዋዕ አልሙንዚር ቢን አንዑማን ንጉስ ሒራህ ኮነ። የግዳስ ስልጣኑ ልዕሊ 8 ኣዋርሕ ኣይቀጸለን። ብኻልድ ቢን አልወሊድ ረዲየላሁ አንሁ ዝምርሑ ሰራዊት ሙስሊሚን ሃጀምዎ። ግዛኣት ምድረ ሻም ወይ ጂኦግራፊያዊ ሶርያ፣ ፈለስጢን፣ ሊባኖስን ዮርዳኖስን። ቀቢላታት ዓረብ ናብ ዝተፈላለየ ከባቢታት ሓውሲ ደሴት ዓረብ ኣብ ስደድሉ ዝነበሩ እዋናት ጨናፍር ቀቢላ ቁድዓ ናብ ወሰናስን ምድረ ሻም ተሰዲዶም ኣብኡ ሰፈሩ። እቶም ናብኡ ዝተሰደዱ ካብ ስድራ ቤት ሱሌሕ ቢን ሓልዋን እዮም። ካብዛ ስድራ እዚኣ እቶም ብኣደ ጃዒማ ዝፍለጡ ደቂ ደጅዓም ቢን ሱሌሕ ፈረዩ። ቢዛንቱማውያን ብበደው ኣዕራብ ንዝፍጸሙ ዝምታታትን መጥቃዕታት ፋርሳውያን ንምክልኻልን ንቀቢላ ቁድዓ ከም መሳርሒ ይጥቀሙላ ነበሩ። ንዕላማታት ቢዛንቲዮም ዝዓዩ ነጋውስ እውን ሸይሞምሎም ምንባሮም ይፍለጥ። ካብ ነጋውሶም እቲ ውሩይ ዝነበረ ንጉስ ከዓ ዝያድ ቢን አልሃቡላህ ይበሃል። ካብ ምጅማር ቀዳማይ ዘመን ድሕሪ ልደት ክሳዕ ጥቓ ምውዳእ ካልኣይ ዘመን ብርእሰ ምምሕዳር ተኻየዱ። እንተኾነ ኣደ ጃዒማህ ብወራር ቀሰናውያን ተሳዕሩ። ቢዛንቲዩም
ኣብ ክንዶም ንኣዕራብ መድረሻም ከም መሓድሩ ንኣልቀሳናውያን ወከለቶም። ብወገኖም ንዱመቱል ጀንደል ከም ርእሰ ከተማኦም ብምግባር ክሳዕ ኣብ መበል 13 ዓመተ ሂጅራ ኣብ ኩናት የርሙክ ዝሰዓሩ ነቲ ከባቢ ገዝእዎ። ኣብ ወዳእታ ዝነበረ ንጉሶም ጀበላህ ቢን አልአይሁም ይበሃል። ንሱ ኣብ ዘመነ ኣሚር ምእመናን ዑመር ብን الخጣብ ረዲየላሁ አንሁ ኢስላም ምቕባሉ ይፍለጥ። ግዝኣት ሒጃዝ እስማዒል ዓለይህ ሰላም ኣብ መበል 137 ዓመቱ ክሳዕ ዝመውት ምሕደራ መካን ሓለዋ ካዕባን ኣብ ትሕቲኡ ነበረ። ድሕሪ ሞቱ ፈለማ ነባይት ወይ ናበት ቀፂሉ ቀይዳር ከም ዘተክእዎ ይግለጽ። መጀመርያ ቀይዳር ድሒሩ ኸዓ ነባይት እዮም ተኪዮሞ ዝብሉ ጸሓፍቲ ታሪኽ እውን ኣለዉ። ጸኒሑ ኸዓ ኣባሓጎኦም በደ ሙዳድ ቢን ዓምር አልጅርሁሚ ሓላፍነት መካን ኣላይነት ካዕባን ተሰከመ። በዚ ኣጋጣሚ እዚ መዝነት ምሕደራ መካን ካዕባን ቀቢላ ጅርሁም ተረከበቶ። ደቂ እስማዒል ዓለይህ ሰላም ወላ እኳ ኣቦኦም ነታ ቤት በምህናፁ ዓቢ ክብሪ እንተነበሮም ስልጣኖም ግና ድሩት ነበረ። መዝነት ቀቢላ ጅርሁም ብወራር ቡኽተነሳር ክሳዕ ዝወድቕ ክብርን ኩነታትን ደቂ እስማዒል ዓለይህ ሰላም ከይተቐየረ ከምቲ ዝነበሮ ቀጸለ። ካብዚ እዋን እዚ ጀሚሩ ዓድናናውያን ኣብ ማካ ዝነበሮም ፖለቲካዊ ተራታት ዘጣጣሓሉ ባይታ ረኺቡ ሱር ክሰድድን ከስፋሕፍሕን ጀመረ። እዚ ሓቂ እዚ ካብቲ ኣብ ዛቲ ዒሮህ ብቡኽተነሳር ኣንጻር ዓረብ ዝተፈጸመ ቀዳማይ ወራር ከነስተውዕለሉ ንኽእል። ምኽንያቱ ኣብቲ እዋን እቲ ዝነበረ መራሒ ዓረብ ካብ ጅርሁም ዘይኮነ ካብ ዓድናናውያን ነበረ። ኣብ 587 ቅድሚ ልደት ካልኣይ ወራር ቡኽተነሳር ዓድናናውያን ተበታቲኖም ናብ የመን ሰገሩ። እቲ ኣብ እስራኤላውያን ነቢ ምዃኑ ዝንገረሉ ቡርኽያ ምስ መዓድ ብምዃን ካብ ሓራን ናብ ሶርያ ሃደመ። እቲ ብቡኽተነሳር ዝተፈጥረ ጸቕጢ ምስ ጎደለ መዓድ ናብ መካ እኳ እንተተመልሰ ብዘይካ ጆርሻም ቢን ጀልሃማ ካብ ቀቢላ ጅርሁም ዝኾነ ሰብ ኣይጸንሖን። መዓድ ሙዓናህ ንዝተባሃለት ጓል ጀርሹም ተመርዒዩ ኒዛር ዝሰመየ ቆልዓ እውን ወለደ። ኣብ መካ ድኽነትን ጽንኩር መነባብሮን ብምንባሩ ደቂ ቀቢላ ጅርሁም ንበጻሕቲ ካዕባ ኣተሓሕዛ ኣኽፍውሎም። ንሱ ጥራሕ ዘይኮነ ኣብታ ቅድስቲ ቤት ዝካየዱ ንጥፈታት ክኸውን ተባሂሉ ዝኣከበ ገንዘብ ኣብ ውልቃዊ ጥቕምታቶም ኣውዓልዎ። እዚ ድማ ኣብ ዓድናናውያን ማለት ደቂ በከር ቢን ዓብድ፣ መናን ቢን ኪናን ጽልእን ቅርሕንትን ኣበገሰ። ምእንቲ እዚ ዓድናናውያን ምስቶም ኣብ መርኣዝ ሃራን ክሰፍሩ ዝመፁ ቀቢላ ኹዛዕ ተደጋጊፎም ንጅርሁም ካብ መካ ኣባረርዎም። ኣብ መፋረቕ ካልኣይ ክፍለ ዘመን ድሕሪ ልደት ድማ ምሕደራ ኣብ ትሕቲ ኩዳሕ ኣትያ ነበረ። ጅርሁም ንመካ ለቒቖም ቅድሚ መኻዶም ከም መርኣያ ሕርቃኖም ንዒላማይ ዘምዘም ብዝተፈላለየ ነገራት መሊኦም ደፈንዋ። ኣሰራት ናይታ ዒላ ንኸይፍለጥ ነቲ ከባቢ ለጥ ኣቢሎም ረምረምዎ። ዓምር ቢን አልሓርስ ቢን ሙዳድ አልጅርሁሚ ነተን ክልተ ካብ ወርቂ ዝተሰርሓ ዓጌዜናት መካን ነቲ ጸሊም እምንን ባዕሉ ከም ዝቐበሮ እብኒ ኢስሓቅ ይገልጽ። ጽቡቕ ገይሩ ምስ ሓተሞ ንሱን እቶም ምስኡ ዝነበሩ ናብ የመን ሃደሙ። ዘመነ እስማዒል 10 ዘመናት ቅድሚ ልደት ምንባሩ ይግምገም። እዚ ማለት ድማ ቀቢላ ጅርሁም ኣስታት 21 ዘመናት ኣብ መካ ክቕመጡ እንከለዉ ን10 ዘመናት ከዓ ኣብ መሓደርታ ነበሩ ማለት እዩ። ድሕሪ ስዕረት ጅርሁም ጉዳይ ምሕደራ መካ ቀቢላ ኹዛዕ ንበይና ባሓተቶ። ንቀቢላታት ሙዳር ግና 3 ሓለፋታት ነበሮም። ንሳቶም ከዓ ቀዳማይ ንሓጀጅቲ ወይ ነጋድያን ካብ ዓረፋት ናብ ሙዝደሊፋ ኣብ ዝገበርዎ ጉዕዞ ምምራሕ፣ ኣብቲ መስዋእቲ ዝቐርበሉ መዓልቲ ኣብ ሚና ዝሰላሰል ስርዓቱን ምምራሕ። ኣቐዲሙ ዝዕማም ዚ ስልጣን አልغوስ ቢን ሙራህ ነበረ። ንሳቶም ከዓ ውሉዳት ኢልያስ ቢን ሙዳር ኮይኖም ሱፋህ እናተባሃሉ ይፍለጡ ነበሩ። በቲ ዝነበሮም ሓለፋ ሓደ ካብኣቶም ካብ ሱፋህ ኣብ አልዓቐባ ጸጸር ከይወርወረ ዝኾነ ሓጃጅ ጸጸር ክውርወር ኣይፍቀደሉን ነበረ። ኣባላት ሱፋህ ጸጸራት ወሪሮም ድሕሪ ምውዳእ ካብ ስንጭሮ ሚና ክኸዱ ምስ ነቐሉ ገለ ኣባላት ሰብ ሱፋህ ኣብ ክልቲኡ ሸነኻት አልዓቐባ ደው ኢሎም
ንወገናቶም ከይሕለፉ ነጋድያን ናብቲ ከባቢ ኣይቀርቡን ነበሩ። ምስ ንውሓት ግዜ ሰብ ሱፋህ ጸነቱ። እዚ ዕማም እዚ ኸዓ ካብ ቀቢላ ተሚም ስድራ ሰዓድ ቢን ዘይድ መናድ ወረስዎ። ካልኣይ አልኢፋዳ ኣብቲ መስዋእቲ ዝቐርበሉ ንግሆ ወይ ድሕሪ ሙዝደሊፋ ናብ ሚና ምኻድ ኣቐድም ኣቢሉ እዚ መዝነት እዚ ናይ ስድራ ቤት ዓድዋን ነበረ። ሳልሳይ ምስ ስግጋር ወይ ነተን ቅዱሳት ኣዋርሕ ንኻልእ እዋን ምትሕልላፍ ወይ ከዓ ኢንሳ ኣሻህሩ ልሑሩም ካብ በኒ ኪናና እዚ ስልጣን እዚ ሓላፍነት ስድራ ቤት ተሚም ቢን ዓድያ ነበረ። ድሕሪ 300 ዓመታት ዘመነ ኹዛዓ ኣብ መካ ኣብቅዐ። ንሳቶም እናገዝኡ እንከሎ ግና ዓድናናውያን ኣብ መላእ ነጅድ ኣብ ወሰናስን ባሕሬንን ዒራቕን ኣስፋሕፍዑ። ሒደት ጨናፍር ቁረሽ ከምኒ ሕሉል ሰሪምን ካልኦት ፋሕፋሕ ዝበላ ጎረበታት ስድራ ቤት ኪናንህን ድማ ኣብ ወሰናስን መካ ጸንሑ። ቁሰይ ቢን ኪላብ ናብቲ ቦታ ክሳዕ ዝመጽእ ቁረሻውያን ኣብ ጉዳይ መካ ኮነ ካዕባ ዝኾነ ሓለፋ ወይ ስልጣን ኣይነበሮምን። ቁሰይ ወላዲሁ ጌና ብሕፃኖም ከሎ ከም ዝሞተ ይንገር። ኣዲኡ ኸዓ ካብ ቀቢላ በኒ ዑዝራሕ ዝውለድ ረቢዓ ቢን ሓራም ዝተባሃለ ሰብኣይ ተመርዓወት። ረቢዓ ንሰበይቱን ወድን ሒዙ ናብቲ ኣብ ደባት ምድረ ሻም ዝርከብ ዓዱ ወሰዶም። ቁሰይ ጎቢዙ ክንዲ ሰብ ምስ ኣኸለ ናብ መካ ተመልሰ። ኣብቲ ግዜቲ መካ ብተወላዲ ቀቢላ ኩዛዓ ዝኾነ ሑለይን ቢን ሓብሳ ትመሃደር ነበረት። ሑለይል ብኩለንትና ቁሰይ ስለ ዝተመሰጠ ሑባህ ምስ ዝተባሃለት ጓሉ ኣዋሰቦ። ድሕሪ ሞት ሑለይል ኣብ መንጎ ኹዛዓህን ቁረይሽን ኩናት ብምልዓሉ ንቁሰይ ስልጣን መካን ካዕባን ክሕዝ ኣኽኣሎ። እንቅታት ኩናት ኹዛዓህን ቁረይሽን ዕንቂ ናይቲ ኣብ መንጎ ኹዛዓህን ቁረይሽን ዝተኻየደ ኩናት ዝገልጹ 3 ርእይቶታት ኣለዉ። ንሳቶም ከዓ እዞም ስዕቡ እዮም። ቀዳማይ ድሕሪ ሞት ሑለይል ወለዶ ቁሰይ ኣብ ሰፊሕ ከባቢታት ተዘርግሑ። ሃብቱን ንብረቱን በዝሐ፣ ክብሩን ዓዘዘ። በዚ ተደሪኹ ልዕሊ ቀቢላታት ኹዛዓህን በኒ በክርን ስልጣን መካን ምሕደራ ካዕባን ንዕኡ ከም ዝግባእ ኣመነ። ቁረይሽ ቀንዲ ተወለድቲ እስማዒል ምዃኖም እውን መጎተ። ምእንቲ እዚ ምስ ቁረይሽን ኪናናህን ተማኺሩ ንኹዛዓህን በኒ በክርን ካብ መካ ከባርሮም ወሰነ። እተን ቀቢላታት ከዓ ክድግፍኦ ተሰማምዓ። ካልኣይ ሑለይል ቅድሚ ሞቱ ምሕደራ መካን ኣላይነት ካዕባን ቁሰይ ንኽሕዞ ከም ዝተላብዎ ኹዛዓውያን ይዛረቡ። ይኹን ዳ እምበር ደቂ ቀቢላ ኹዛዓህ ነቲ ኩነታት ስለ ዘይተቐበልዎ እቲ ኩናት ተላዕለ። ሳልሳይ ሑለይል ቅድሚ ሞቱ ኣላይነት እታ ቅድስቲ ቤት ኣብ ትሕቲ ሑባህ ጓሉ ክኸውን ወሰነ። እንተኾነ ከም ወኪላ ኮይኑ ንኽዓዪ ነቲ ወዲ ቀቢላ ኹዛዓህ ዝኾነ ኣቡ ቁብሻን ረቆሖ። የግዳስ ቁሰይ ንኣቡ ቁብሻን ኣታሊሉ ንስልጣን ወይ መሰል ኣላይነት ካዕባ ወይ ዊላየቱል ቤት ብካብ ቆርበት ዝተሰርሐ ከረጢት ወይኒ ዓደጎ። በዚ ዘይዓገቡ ደቂ ኹዛዓህ ኣገልግሎት ካዕባ ካብ ኢዶም ከም ዘይለዓል ብምግላጽ ተቃወሙ። ቁሰይ ግና ንቁረይሽን ኪናናህን ሓባቢሉ ከም ዝድግፍዎ ብምግባር ንኹዛዓህ ብኩናት ካብ መካ ጠቕሊሉ ኣባረሮም። እቲ ሓቂ ዝኾነ ይኹን ብዘየገድስ ከም ውፅኢቱ ግና ሱፋህ ካብ ዝነበሮም ሓለፋታት ተሓረሙ። ኹዛዓህን በኒ በክርን ካብ መካ ተባረሩ። ምሕደራ መካን ኣላይነት ቅድስቲ ካዕባን ከዓ ናብ ቁሰይ ተሰጋገረ። እቲ ዝተኻየደ ኩናት ኣዝዩ መሪርን ካብ ክልቲ ወገናት ብዙሕ ደም ዝፈሰሶን ነበረ። ብድሕሪ እዚ ዕርቅን ዳንነትን ክገብሩ ወሰኑ። መንጎኞም ኮይኑ ከቀራርቦም ንያዕሙር ቢን ዖፍ መረጽዎ። ያዕሙር ወዲ ቀቢላ በኑ በክር ኮይኑ ጉዳያት መካን ኣላይነት ካዕባን ካብ ቀቢላ ኹዛዓህ ንላዕሊ ንቁሰይ ግባእ ክብል ፍርዱ ሃበ። ካሕሳ ናይቲ ዝፈሰሰ ደም ንቁሰይ ከም ዘይምልከት ቀቢላታት ኹዛዓህን በኑ በክርን ግና ዓስቢ ደም ክኸፍላ ከም ዝግባእ ገለጸ። በዚ ኸዓ ብ440 ድሕሪ ልደት ምሕደራ መካን ኣላይነት ካዕባን ዘየከራኽርወንነት ቁሰይ ኮነ። ብድሕሪኡ ናብ ቁረሽ ተመሓላለፈ። ኩሎም ነገዳት ዓረብ ድማ ብዘይ ውልውል ተቐበልዎ። ቁሰይ
ንኹሎም ኣዝማዱን ቤተሰቡን ካብቲ ክነብሩሉ ዝጸንሑ ቦታታት ኣልዒሉ ናብ ማካ ኣጋዕዞም፣ መሬት እውን ዓደሎም። ነፍሲ ወከፎም ነቲ ተማሲሑ ዝተዋሃቦ መሬት ዋንነቱ ገበሮ፣ መንበሪኡ እውን ደኮነሉ። ቀቢላ ኣኑስኣ ስድራ ቤት ሰፍዋን ዓድዋን ሙራ ብን ዖፍ ከዓ እቲ ቅድሚ ምምጻእ ቁሰይ ዝነበሮ መሰላት ተኸበረሎ። ሓደ ካብቲ ቁሰይ ዝተግበሮ ኣገዳሲ ፍጻሜታት ዳረ ነድዋ ተባሂሉ ዝጽዋዕ ኣዳራሽ ቤት ምኽሪ ባይቶ መምስራቱ እዩ። እዚ ቤት እዚ ቁረሽ ጉባኤታቶም ዘካይድሉ መአከቢ ቦታ ንኽኸውን ማዕጽኡ ናፍቲ መስጊድ ከም ዝጥምት ገይሩ ብሰሜናዊ ሸነኸል ካዕባ ሃነጾ። ዳረ ነድዋ ቁረሻውያን ስሙር ርእይቶ ንኽህልዎምን ናይ ሽግራቶም ቁኑዕ መፍትሒታት ዘናድዩሉን ዝላዘብሉን ቦታ ብምንባሩ ብዘይ መጠን ጠቓሚ ነበረ። ቁሰይ እዚ ስዕብ ክብርን ሓለፋታትን ነበሩ። ቀዳማይ ተራ ኣቦ መንበርነትን ምምራሕ ኣኼባታትን ክብድ ዝበሉ ጉዳያት ኣብ ዝርከበሉ ግዜ ኣብቲ ኣዳራሽ ባይቶ ስለ ዝዝተየሎምን ንዘተን ኣኼባታትን ዝመርሕ ባዕሉ ቁሰይ እዩ። ውዕላት መርዓ ደቆም እውን ኣብኡ ይፍጸምን ይእወጅን ነበረ። ካልኣይ ሰንደቕ ኩናት ኣለዋ። ብዘይ ፈቓዱን ፍቓድ ደቁን ኣይትንብልበልን ወይ ንሶም ዘየጽድቑ ነጋሪት ኩናት ኣይህረምን። ሳልሳይ ላዕለዋይ ኣዛዚ ቃፍላያት ንንግዲ ይኹን ካልእ ንጥፈታት ዝንቀሳቐስ ቃፍላይ ብዘይ ኣፍልጦን ትእዛዝ ቁሰይ ወይ ሓደ ካብ ደቁ ካብ ማካ ተንክስ ክብል ኣይፍቀደሉን። ራብዓይ ሓላው በሪ ኣልካዕባ ኣልሓጃባ ብዘይክኡ ንበሪ ማዕጾታ ቅድስቲ ቤት ከርሑ ዝፍቀደሉ ዝኾነ ሰብ የለን። ሓላፍነት ኣገልግሎታን ሓላዋኣን ስከም ንሱ ባዕሉ እዩ። ሓሙሻይ ኣቕርቦት ማይ ንሓጀጅቲ ነጋድያን ናብ ማካ ምስ ኣተዉ ሰትይዎ ብተምርታትን ዘቢባትን ዝመቀሩ ጋብላታት ማይ የዳልውን ይመልኡን። ሻዱሻይ መምጋብ ነጋድያን እዚ ነቶም ዓቕሚ ኾነ ስንኪ ዘይብሎም ነጋድያን መግቢ ምድላው ማለት እዩ። ንመካየዱ ዝኸውን ገንዘብ ኣብ ወቕቲ ሓጂ ካብ ዓመታዊ ግብሪ መሬት ክእከብ ቁሰይ ንቁረሽ ምእዛዙ እውን ይፍለጥ። በኽሪ ወዱ ንቁሰይ ዓብዱ ዳር እኳ እንተኾነ ቁሰይ ግና ነቲ ኻልኣይ ወዱ ማለት ንዓብዱ መናፍ ፍልይ ዝበለ ሓለፋን ክብርን ይህቦ ነበረ። ስለ ዝኾነ ምምራሕ ኣኼባታት ባይቶ ኣነድዋ፣ ሰንደቕ፣ ሓለዋ በሪ ኣልካዕባ ምስታይን ምምጋብን ሓጀጅቲ ናይ ዓብዱ መናፍ ሓላፍነት ነበረ። ኩሉ ተግባራትን ትእዛዛትን ቁሰይ ከም ቅቡል ይውሰድ ስለ ዝነበረ ድሕርሞቱ ኣብ መንጎ ደቁ ናይ ስልጣን ቁርቁስ ኣይተላዕለን። ክንዲ ዝኾነ ድሕርሞት ኣቡኡ ዓብዱ መናፍ ብዘይ ዝኾነ ተቃውሞ ኣጣጢሑ ገዝአ። ይኹን ደኣ እምበር ዓብዱ መናፍ ምስ ሞተ ኣብ መንጎ ደቁን ደቂ ሓውን ደቂ ዓብዱዳር ሓያል ውድድር ስልጣን ተላዕለ። እቲ ኩነታት ናብ ረፅምን ኩናትን ቅድሚ ምምርሑ ብስምምዕ ሰላም 3 ዓጽወ ግና ኣንጠጥዩ ዝነበረ ሓደጋ ኩናት ተወገደ። በቲ ዝተኻየደ ስምምዕ ሰላም ነቲ ኣብ ትሕቲ ዓብዱ መናፍ ዝነበረ መዝነት ዳግነ ምቕራሕ ገበሩሉ። በዚ መሰረት ምምጋብን ምስታይን ሓጀጅቲ ንደቂ ዓብዱ መናፍ ክወሃብ እንከሎ ባይቶ ኣነድዋ፣ ሰንደቕን ሓለዋ በሪ ኣልካዕባን ንደቂ ዓብዱዳር ተዋህበ። ባይቶ ኣነድዋ ክልቲኦም ወገናት ብሓባር ከካይድዎ ከም ዝተወሰነ ዝገልጹ ጸሓፍቲ ታሪኽ እውን ኣለዉ። እዚ እናኾነ ደቂ ዓብዱ መናፍ ንብጽሒቶም ዕጫ ኣውዲቖም ተማቐልዎ። ብኡ መሰረት መዝነት ምምጋብን ምስታይን ሓጀጅቲ ንሃሺም እብኑ ዓብዱ መናፍ ተዋህበ። ንሱ እንተሞተ ናብ ሓው አልሙጠሊብ እብኑ ዓብዱ መናፍ ይሰግር። ብድሕሪኡ ድማ ናብ ዓብዱልሙጠሊብ እብኑ ሃሽም ኣባ ሓጎ ነቢና ሙሐመድ ሰለላሁ ዐለይሂ ወሰለም ይመሓላለፍ። ክሳዕቲ ኢስላም ዝተቓለቐለሉ እዋን ደቂ ዓብዱልሙጠሊብ ነቲ ዕዮ ብሓላፍነት ኣካየድዎ። ኢስላም ኣብ ዝመጻሉ ግዜ እቲ ሓላፍነት ኣብ ትሕቲ ዓባስ እብኑ ዓብዱልሙጠሊብ ነበረ። መሰረታት ሓዳስ ንእሽቶ ዲሞክራሲያዊት ሃገር ንምምስራት ተወሳኺ መዝነትን ስልጣንን ናብ ህዝበ ቁረይሽ ተኸፋፈለ። ምዚ ኣብዚ ዘመን ዘሎ መዋቕራዊ ስርዓታት ዝመሳሰል መንግስታዊ ኣብያተ ጽሕፈትን ባይቶታትን ኣብያተ ምኽርን ተዋደደ።
ገለ ካብኡ እዚ ስዕብ እዩ። ቀዳማይ ጣዖታት ንምክፍፋል ዝግበር ምውዳቕ ሕጃ ንበኒ ጁማሕ፣ ካልኣይ ፋይናንሳዊ ስነዳዊ ወፋያታትን መብፃዕታትን፣ ውዳቤ ተንዚም ንመስዋዕቲ ዝቐርቡ ገንሸላት፣ ምድቕቓስ ክርክራትን ተመሳሳላይ ጉዳያትን ንበኒ ሳህም፣ ሳልሳይ ምይይጥ ሹራ ንበኒ ኣሰድ፣ ረብዓይ ምውሃድ ክፍሊት ዓስቢ ደም ወይ ጋድ ነብስን መቕፃዕትታትን ንበኒ ተይም፣ ሓሙሻይ መሓስ ምዕቃብ ህዝባዊት ሰንደቕ ኣሊዋ ኣልቀውሚ ንበኒ ኡመያ፣ ሻድሻይ ውዳቤ ወተሃደራዊ መዓስክር መሪሕነት እግረኛን ፈረሰኛን ኣሃዱታት ንበኒ መኽዙም፣ ሻውዓይ ኣምባሳደራት ጉዳያት ወፃኢ ኸዓ ንበኒ ዓዲ ነበሩ። ኣብ ዝተረፉ ዓራብ ዝነበሩ ግዝኣታት ፍልሰት ቀቢላታት ቃሕጣናውያንን ዓድናናውያንን ኣልቃሕጣንያ ወልዓድናንያ ኣቐዲሙ ተጠቒሱ እዩ። እዘን ክልተ ዓበይቲ ቀቢላታት ብመንገዲ ስደታቶም ምድሪ ዓረብ ናብ ክልቲኦም ከም ዝተማቐልዎ ይፍለጥ። ስለ ዝኾነ ኣብቲ ቃሒራ ዝቕመጡ ዝነበሩ ቀቢላታት ዓረብ ተማእዘዝቲ ኣዕራብ ነጋውስ ሒራፍ ክኾኑ ከለዉ፣ እቶም ኣብ ምድረ በዳታት ሶርያ ምድረ ሻም ዝነበሩ ኸዓ ኣብ ትሕቲ ቁፅፅር ቐሳናውያን ኣልቐሳሲና ነበሩ። እንተኾነ እዚ ጽግዕተኛነት እዚ ስማዊ ደኣ እምበር ግብራዊ ኣይነበረን። እቶም ኣብ ርሑቕ ምድረ በዳታት ዓረብ ዝነበሩ ኣዕራብ ግና ብዘይ ዝኾነ ግዳማዊ ምትእትታው ሙሉእ ነፃነት የስተማቑሩ ምንባሮም ይግለጽ። ሓድነቶም ኣብ ቀቢላዊ ዝምድናታት ዝተመርኮሶ ኮይኑ በቲ ኣብ ምክልኻል መሬትን ንብረትን ዝነበረ ሓበራዊ ረብሓታት ዝተቐየደ እዩ። ስለዚ ድማ ራእስታቶም ብሓባር መሪፆም ሓውሲ ንኡስ መንግስቲ ኮይኖም ይመሓደሩ ነበሩ። ደረጃ መራሕቲ ቀቢላታቶም ልክዕ ከም ካልኦት ነጋውስ እዩ። ኣብ እዋን ሰላምን ኩናትን ንርእቶን ትእዛዛትን መራሕቶም ብዘይ ውልውል ይፍጽምዎ። መራሒ ቀቢላ እንተ ተቖጢዑ ምኽንያት መቖጢዑ ኻይፈለጡ ምስ እዮም ዝቕጥዑ። እዚ ኸዓ ዓቐኑ ዝሓለፈ ተማእዘዝነት ከም ዝነበሮም የርእየና። ደቂ ሓውቦ ዝኾኑ መራሕቲ ቀቢላታት ስሞምን ዝነኦምን ክብ ንምባል ጥራሕ ኣብ ውሽጣዊ ውድድራት ይጽመዱ ነበሩ። ንዕኡ ኸዓ ኣጋይሽ ኣብ ምትእንጋድ ብልዑል ልግሲ ከምኡውን ልቦናን ጭውነትን ብምርኣይ ከንጸባርቅዎ ይፍትኑ። ቀንዲ ዕላምኦም ካብ ተቐናቐኒ ወዲ ሓውቦ በሊጽካ ምርኣይ፣ መጎስ ህዝቢ ብፍላይ ከዓ ውዳሴ ገጠምትን ተቐነይትን ንምርካብ እዩ። ምኽንያቱ ናይቲ እዋንቲ ገጠምቲ ከም ወግዓውያን ኣቐበልቲ ቓል ወይ ልሳን ቀቢላታት ይውሰዱ ነበሩ። ንሎሚ ሒዝናልኩም ዝቐረብና ትሕዝቶ እዚ ይመስል። وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.